መበል 125 ዓመት ዝኽሪ ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ኩልንትናዊ ብቕዓት ንልዑል ፍርያት ኣብ ትሕቲ ዝብል ቴማ ኣብ መላእ ሃገር ተኸቢራ። ኣብ ዞባ ማእከል ኣብ ዝተኻየደ ሚኒስተራት፣ ላዕለዎት ሓለፍቲ ህግደፍ፣ ኣዘዝቲ ሰራዊት፣ ዲፕሎማሰኛታት፣ መራሕቲ ሃገራውያን ማሕበራት፣ ወከልቲ ሰራሕተኛታትን ዕዱማት ኣጋይሽን ዝተሳተፍዎ ጽምብል፣ ዋና ጸሓፊ ሃገራዊ ኮንፈደሬሽን ሰራሕተኛታት ኣቶ ተኸስተ ባይረ ኣብ ዘስምዖ መደረ፣ ኤርትራ ምስ ኩሉቲ ኣህጉራውን ዞባውን ተጻብኦን ብድሆታትን ኣብቲ ንልምዓት ቀጻልነት ዘለዎ ምዕባለን ከም መንጠሪ ባይታ ዘገልግል ምውዳድ ትሕተ ቅርጺ፣ ምምዕባል ዓቕሚ ሰብ፣ ምርግጋጽ ትካላዊ ኣሰራርሓን ካልእን ገዚፍ ወፍሪ ክትገብር ምጽናሓን ምህላዋን ገሊጹ። ሚኒስተር ዕዮን ሰብኣዊ ድሕነትን ኣቶ ካሕሳይ ገብረሂወት ብወገኑ፣ ኣብቲ ብደረጃ ዓለም ውሑድ መዳርግቲ ጥራይ ዘለዎ ቅያ ሓርነታዊ ቃልሲ ኤርትራውያን፣ እቲ ዝያዳ ዘሕብን ሓያል ሱታፈን ኣበርክቶን ሰራሕተኛታት ምንባሩ ብምሕባር፣ ታሪኽ ኤርትራውያን ሰራሕተኛታት ካብ ታሪኽ ቃልሲ ህዝቢ ኤርትራ ነጺርካ ክረአ ከም ዘይከኣል ሓቢሩ። ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ድማ፣ ናይ ሎሚ ባሕቲ ጉንበት ሳላ ኣብ ዝሓለፈ ዓመታት ዝተኻየደ ዘይሕለል መኸተን ከቢድ ስራሕን ወፍርን ናብ መድረኽ ቀጻልነት ዘለዎ ቁጠባዊ ዕቤት ልምዓትን ገስጋስን ኣብ እንዋደደሉ ዘለና ግዜ ዝበዓል ዘሎ ምዃኑ ጠቒሱ፣ ንኣትዎ መድረኽ ገና ዓበይቲ ብድሆታትን ፈተነታትን ዝህልዎ እኳ እንተኾነ፣ ቁጠባን መነባብሮን ህዝቢ ብደረጅኡ ዝዓብየሉን ዝመሓየሸሉን ከም ዝኸውን ኣስሚሩሉ። ኣምባሳደር ደቡብ ኣፍሪቃ ኣብ ኤርትራ ፕሮፌሰር ኣቕባል ጃህዝበሃይ ኣብ ዘቕረቦ ናይ ደገፍ መልእኽቲ፣ ማሕበር ሰራሕተኛታት ሃገር ኤርትራ ትኽተሎ ዘላ ፖሊሲ ሰራሕተኛታትን ኣብ ኣፍሪቃ ንመሰል ሰራሕተኛታት ብዝምልከት መሰረታዊ ለውጢ ንምርግጋጽ ትኸዶ ዘላ ጉዕዞን ብኣድናቖት ዝጥመት ከም ዝኾነ ብምጥቃስ፣ ድልውነት ናይቲ ማሕበር ንሽርክነታዊ ስራሕ ኣረጋጊጹ። ኣህጉራዊ መዓልቲ ሰራሕተኛታት ብድምቀት ንምብዓል፣ ፈደረሽን መጓዓዝያን መራኸቢታትን፣ ፈደረሽን ሰራሕተኛታት መግብን መስተን፣ ፈደረሽን ሰራሕተኛታት ወሃብቲ ኣገልግሎት፣ ፈደረሽን ሰራሕተኛታት ዓለባን ቆርበት ሳእንን ኣብ ዝተፈላለያ ትካላት መደባት ኣካይዶም። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ብ25 ሚያዝያ ኣብ ፕሪቶርያን ከባቢኣን ንዝነብሩ ዜጋታት ሰሚናር ኣካይዱ። ኣብቲ ብድሆታትን መኸተን ኣብ ትሕቲ ንጹር ሓባራዊ መረዳእታ ብዝብል ኣርእስቲ ዝቐረበ ሰሚናር፣ ንህልው ኩነታት ሃገርናን ዞባናን ተጻብኦታትን ሽርሕታትን ጸላእትን መኸተ ህዝቢ ኤርትራን፣ ከምኡውን ምስፋሕን ምሕያልን ተሳታፍነት ዜጋታት ኣብ ወፍሪ ቁጠባዊ ሓርነት ሰፊሕ መግለጺ ተዋሂቡ። ኣምባሳደር ሳልሕ ንዝተኻየደ ዕዉት ዲፕሎማስያዊ ጻዕሪ ድሕሪ ምዝርዛር፣ ኣብዚ ግዜ እዚ እቲ ኣንጻር ኤርትራ ዝካየድ ዝነበረ ጸለመ እናፈሸለ፣ ሓያሎ ሃገራትን ውድባትን ድማ ንዝነበረን ግጉይ ስእሊ ኣሪመን እወታዊ መርገጺ ይወስዳን ምስ ኤርትራ ኣብ ሽርክነታዊ ጽምዶ ይኣትዋ ከም ዘለዋን ገሊጹ። ኣብ ፖለቲካዊ ስርሓትና ምሕያል ህዝባዊ ግንባር ናይ ግድንን ኣማራጺ ዘይብሉን ስለ ዝኾነ፣ ምምዕባል ሓበራዊ መረዳእታ፣ ምድልዳል ሓድነት፣ ምህናጽ ኣድማዒ ትካላት፣ ከምኡውን ምርግጋጽን ምዕባይን ንጡፍ ተሳትፎ ህዝቢ ካብቶም ቀንዲ ዝስርሓሎም መደባት ከም ዝኾኑ ኣብሪሁ። ኣብ መፋርቕ ወርሒ ሚያዝያ ናይዚ ዓመት እዚ ኣብ ደቡብ ኣፍሪቃ ኣብ ልዕሊ ወጻእተኛታት ንዝተራእየ ጽልኢ ዘንቀሎ መጥቃዕትታት ኣመልኪቱ ዝሃቦ መብርሂ ድማ ኣምባሳደር ሳልሕ፣ ኣብ ልዕሊ ኤርትራውያን ይኹን ንብረቶም ዝኾነ ጉድኣት ከም ዘየጋጠመ ብምብራህ፣ ኤምባሲ ምስ ኣካየድቲ ኣካላት ማሕበረ ኮምን ካልኦት ሃገራውያን ውዳቤታትን ብምትሕባር ኩነታት ዜጋታቱ ብቐረባ ይከታተል ከም ዝነበረ፣ ኣድላይ እንተኾይኑ እውን ናብ ውሑስ ቦታ ንምግዓዞም ምድላዋት ገይሩ ምንባሩ ብዝርዝር ኣብሪሁ። ኣብዚ ግዜ እዚ እቲ ኩነታት ርጉእ ከም ዘሎን ህዝቢ ንቡር ንጥፈታቱን ስርሑን ብዘይስክፍታ ይካየድ ከም ዘሎን ብምምልካት ድማ፣ ዜጋታት ብጥንቃቐ ክመላለሱን ዝኾነ ጸገም ዘጋጥሞም ብቐጥታ ንኤምባሲ ክሕብሩን ተላብዩ። እዚ ከምዚ ኢሉ እንከሎ፣ ንውዳበ መንእሰያት ህግደፍ ኣብ ደቡብ ኣፍሪቃ ወኪላ ኣብቲ ካብ 2 ክሳብ 6 ሚያዝያ 2015 ኣብ ፍራንክፈርት ጀርመን ዝተቓንዐ ዋዕላ ናይቲ ምንቅስቓስ ዝተሳተፈት ጉጅለ፣ ንተሳተፍቲ ሓጺር ጸብጻብ ተሳታፍነታን ትዕዝብታን ከም ዘቕረበት እቲ ዝበጽሓና ሓበሬታ ብተወሳኺ ኣመልኪቱ። ድሕሪ ምዝዛም ናይቲ ሰሚናር ኣብ ዝተኻየደ መስርሕ ምርጫ፣ ክልተ ደቂ ኣንስትዮ ዝርከብኣ ሓሙሽተ ዝኣባላታ ን2 ዓመታት ተገልግል ኣካያዲት ኣካል ማሕበረ ኮም ኤርትራውያን ነበርቲ ፕሪቶርያን ከባቢኣን ተመሪጻ። ደቂ ኣንስትዮ ከተማ ሓጋዝ ማሕበረ ቁጠባዊ ህይወተን ንምርግጋጽን ብሩህ መጻኢአን ንምውሓስን ኣብ ዝካየድ ዘሎ ዕማም ተሳትፎአን ክብ ከብላ ኣደ መንበር ሃማደኤ ኣብ ዞባ ዓንሰባ ወይዘሮ ኣምና ሓሰን ኣዘኻኺራ። ምስተን ደቂ ኣንስትዮ ኣብ ዝገበረቶ ርክብ ወይዘሮ ኣምና፣ ንውጽኢት ሻብዓይ ጉባኤ ሃማደኤ ተራ ደቂ ኣንስትዮ ኣብ ዝካየድ ዘሎ ልምዓታዊ መደባት፣ ማሕበረ በጺሕዎ ዘሎ ደረጃ ሃሳዪ ልምድታትን ሳዕቤናቱን ንምውጋድ ዝካየድ ዘሎ ጻዕርን ውጽኢቱን ብሰፊሑ መብርሂ ሂባ። ደቂ ኣንስትዮ ናይ ባህሪ ለውጢ ብምምጻእ ስልጡን ሕብረተሰብ ኣብ ምህናጽ ብዝሓየለ ክነጥፋ ከም ዝግባእ ጠቒሳ ድማ፣ ዕላማታት ማሕበር ዝሰምር ብዕዙዝ ተሳትፎ ደቂ ኣንስትዮ ስለ ዝኾነ፣ ተሳትፎአን ኣበርክቶአንን ከዕብያ ጸዊዓ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ዑስማን ብወገና፣ ደቂ ኣንስትዮ ናይታ ከተማ ተሳታፍነት ኣብ ኩሉ ንጥፈታት ዝምስገን ምዃኑ ብምሕባር፣ ኣፍልጦአን ኣብ ሕጊ ብምዕባይ መሰላተንን ግቡኣተንን ክፈልጣ ኣዘኻኺራ። ሓላፊት ኣማድያ ኣብ ንኡስ ዞባ ሓጋዝ ወይዘሮ ለተኺዳን ወልደጋብር ድማ ኣብቲ ንኡስ ዞባ መነባብሮ ደቂ ኣንስትዮ ንምምሕያሽን ንምምዕባልን በብእዋኑን በብመድረኹን ይስርሓሉ ከም ዘሎ ብምምልካት፣ ምውጋድ ሃሳይ ልምድታት ኣብቲ ጥዕንኡ ዝተዋሕሰ ሕብረተሰብ ንምውናን ዝካየድ ጻዕሪ ተራ ስለ ዘለዎ ልዑል ቆላሕታ ክወሃቦ ኣተሓሳሲባ። ተሳተፍቲ ኣብ ዝሃብኦ ርእይቶ፣ ካብቲ ርክብ ጠቓሚ ሓበሬታ ክረኽባ ከም ዝኸኣላ ብምጥቃስ፣ ኣብ ከተማ ሓጋዝ ቤት ጽሕፈት ሃማደአ ክህነጽ፣ መርዓ ትሕቲ ዕድመ ክኽልከል፣ ንነፍሰ ጾራትን ሓራሳትን ከምኡውን ንውጹዓት እተመላልስ ኣምቡላንስ ክትህሉ ዝብል ለበዋታት ኣቕሪበን። ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ተቖጺረን ዕለታዊ ናብረአን ዝመርሓ 186 ኣዴታት ብዝተኸፍተለን ዕድል ምጥፋእ መሃይምነት ካብ ቀዳማይ ክሳብ ራብዓይ ክፍሊ ተማሂረን ከንብባን ክጽሕፋን በቒዐን። ብ30 ሚያዝያ ኣብ ዝተገብረ መዛዘሚ ስነ ስርዓት ተቖጻጻሪ መደብ ትምህርቲ ንዓበይቲ ኣብ ንኡስ ዞባ ጋላ ንፍሒ መምህር ተስፉ ገብረሚካኤል ኣብ ዘስምዖ ቃል፣ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ኣብ ርእሲ እቲ ብደረጃ ዲግሪ፣ ዲፕሎማን ሰርቲፊኬትን ተፍርዮ ዘላ ዓቕሚ ሰብ፣ ኣብኡ ንዝሰርሓ ኣዴታት እውን መሃይምነት ንኸጥፍኣ ዕድል ምርሓዉ ንዕላምኡ ዘጉልሕ ምዃኑ ብምጥቃስ፣ ካብቲ በጺሐንኦ ዘለዋ ንላዕሊ ንቕጽላ ዕቱብ ምክትታል ከይፍለየን ኣዘኻኺሩ። ኢንስቲትዩት ቴክኖሎጂ ኤርትራ ኣብ ርእሲቲ ዝኸፈተለን ናይ ስራሕ ዕድል መሃይምነት ከጥፍኣ እውን ስለ ዝሓገዘንን ዘተባብዐንን ከንብባን ክጽሕፋን ከም ዝበቕዓ ዝገለጻ እተን ኣዴታት፣ እቲ መደብ ቀጻልነት ክህልዎ ተላብየን። ካብ ኣስመራ ሓሙሽተ ሰባት ጽዒና ዝተበገሰት ላንድ ክሩዘር ዝዓይነታ መኪና ብ30 ሚያዝያ ኣብ ከባቢ ሓልሓለ ምስ ናይ ህዝቢ ኣውቶቡስ ብምግጫዋ ክልተ ሰባት ከም ዝሞቱ ወኪል ኤሪና ካብቲ ቦታ ሓቢራ። በቲ ኣብ ሰዓታት ቅድሚ ቀትሪ ዘጋጠመ ሓደጋ እቶም ዝተረፉ ሰለስተ ተሳፈርታ ብፎኪስ ቆሲሎም ኣብ ማእከል ጥዕና ንኡስ ዞባ ድባርዋ ከም እተሓከሙ ተፈሊጡ። ቀንዲ ጠንቂ ናይታ ሓደጋ ኣብ መስርሕ መርመራ እኳ እንተሎ፣ መራሒ ናይታ ላንድ ክሩዘር ብናህሪ ይጓዓዝ ምንባሩ ፖሊስ ትራፊክ ንኡስ ዞባ ድባርባ ኣቶ ፍጹም ተወልደ ሓቢሩ።